ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ዓኹም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ዓለም ለሃዊ ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና ሎም ንካፈሎ ቃል መጀመርታ መንግስቱ ንቀድም ድብል እዩ መጀመርታ መንግስቱ ንቀድም መጽሐፍ ኮሚ ዝብል መጀመርታ መንግስቱን ጽር እንደለዩ ድሓር ኩሉ ተለቆም ኩሉ ሰዕበኩም ይድብል ሪኹም መጀመርታ ናይ እግዚአብሔር ነገር ዘቀደመ ልቢ ንናይ እግዚአብሔር ሐሳብ ዘቀደመ ልቢ ንናይ እግዚአብሔር መንግስት ዘቀደመ ልቢ ካብ ርእስና ሓሊፍናስ ንናቱ ነገር መቀዳም ኣብ ልብና ክንመሃር ኣለና መጽሐፍ ቅዱስ ከምዚ ይብል ፊልጵ ምዕራፍ 2 ካብ ጥቅስ 19 ብናይ ህልዋትኩም ከምታ ነፍሰይ ሓሲቡ ብንጹህ ልቢ ዝሐሊ ሓደ እኳ ይብለይን እሞ ኣነ ብዛዕባኻትኩም ፈሊጠ ምእንቲ ባህ ክብለኒ ቀልጢፈ ንጢሞቴዎስ ክልእከልኩም ብጎይታ ኢየሱስ ተስፋ እገብር ኣለኹ ኩላቶም ናይ ርእሶም እዮም ዝደልዩ እቲ ናይ ኢየሱስ ክርስቶስ ነቲ ናይ ኢየሱስ ክርስቶስ ኣይኮነን ግናኸ ውሉድ ነብኡ ከም ዘገልግል ንሱውን ምሳይ ንወንጌል ብምገልጋል ፍቱን ምዃኑ ትፈልጡ ኢኹም እምበኣርሲ ኣባይ ከመይ ከም ዝኸውን مسرعه قلطيفه نعو كسدلكم تسفى اغبر ኣለኹ ኣነ ባዕለይውን ቀልጢፈ خمصእ ዝመጥ ኣነ ባዕለይውን ቀልጢፈ ከም ዝመጽእ ብጎይታ ኣመን ኣለኹ ረእዩ ሕዋት ሐዋርያ ጳውሎስ ካብቲ ዝነበሩ እስር ቤት ዝተላዕለ ንሰብ ፊልጵ ክበጽሖም ክኸዶ ምደል እኳ እንተነበረ ከኸይድ ግን ኣይከኣለን ካብቶም ክሰደሎም ዝደሊ ዝነበረ ሰባት ከይሰደሎም ድማ ድበዙሕቶም ሰባት ናቶም ናይ ርእሶም ዘቀደሙ እምበር ናይ ጎይታ ዘቀደሙ ይነበር ስለዚህ ሐዋርያ ጳውሎስ በቃ ብናይ ህልዋትኩም ብናትኩም ደሃይ መግባርሲ ከምታ ነፍሰይ ሓሲቡ ብንጹህ ልብ ዝሐልስ ሓደ እኳ ይብለይን ኢሉ ሓደ ይብለይን ስለዚህ ኢሉ ንጢሞቴዎስ ረኺቡ ንጢሞቴዎስ ግን ክሰደልኩም ኢሉም ንምንታይ ጢሞቴዎስ ናይ እግዚአብሔር ነገር ኣብ ልቡ ዘቀደመ ሰብ ነይሩ ስለ ህዝብ አምላኽ ዝሐል ሰብ ነይሩ ናይቲ ህዝብ ሓልዮት ዝመልኦ ሰብ ነይሩ ንመንግስት አምላኽ ዘቀደመ ሰብ ነይሩ ካልኦት ግን ናይ ርእሶም እዮም ዝደልዩ they are selfish ዝብሎም ዘሎ ይሲ ናይ ክርስቶስ ዘቀደሙ ይኮኑን ናይ አምላኽ ዘቀደሙ ይኮኑ ንህዝብ አምላኽ ዘቀደሙ ይኮኑ ናይ ርእሶም እዮም ዝደልዩ ስለዚህ ንዖም ክሰደልኩም ኣይክእልኒ ነቲ ንመንግስት ዘቀድም ጢሞቴዎስ ግን ነቲ ልቡን አምላኽ ዘቀደመ ጢሞቴዎስ ግን ነቲ ናይ አምላኽ ነገር ግድ ዝብሎ ጢሞቴዎስ ግን ንዑ ግን ክሰደልኩም ኢሉ ريخم حوات كسع كندئنا أجلجلتي كنجلجل كلنا حاليوت نايت هزبي ناي منجست أملاخ أبيوتنا قدام النتنو إن جبرو زبالة كل شيء نمنجست أقدمنا نكرستوس أقدمنا دينا نجبرو ويس ناي جزء رأسنا نجر أقدمنا إنا نجبرو مخنياتو أنتي نجبر لنا يكوننا قداسي بخمي نجبرو لنا يتقداسي انت دا السلفيشنس أبيوتنا اللغينو انت دا السلفيش كوينا بزح نجرينا خنا بلاشو يسي أنا نبل انتقينا نرأسنا طرح نقدم ندحر كوينا بزح نجرينا خنا بلاشو سلازي حواري باولوس تشيك مسجوبروم للبوم مصر أيوم سي نرأسهم زقدمو ناي رأسهم زدالين بر ناي كرستوس زيدالي خوينهم صنيحمو ريخم الصوم طرح رأسهم زغنونو سبات كوينهم صنيحمو ጢሞቴዎስ ግን ንርእሱ ዝሐስብ ዘይኮነስ ንህዝብ ዝሐስብ ኮይኑ ተረኺቡ ጢሞቴዎስ ግን ንአምላኽ ዘቀደመ ንክርስቶስ ዘቀደመ ኮይኑ ተረኺቡ ስለዚ በቃ ጳውሎስ በጢሞቴዎስ ልቡ ዓሪፉ ንጢሞቴዎስ ክሰደልኩም ምክንያቱ ከምዛ ከማይ ንሱ ሓሌልኩም ኽእል እዩ ካልኦት ግን ከምዛ ኣነ ዝሓሌልኩም ዘለኹ ከምዛ ከማይ ስሌኹም ሓሌት ዘለዎም ኣይርእን ደለኹ ይድብሎም ደሎ ስለዚ ፕሊስ ኣብ ኩሉ ንዓዮ ዕዮ ኣብ ኩሉ ነገልግሎ ኣገልግሎት ንክርስቶስ نقدم ኣብ ኩሉ ንገብሮ ነገር ንርእስና ይنقدم ንዓና ጥራሕ ይንበል ንሕና ጥራሕ ይንበል ኖ ክርስቶስ ክቀድም ኣለዎ እቲ ልብ ትክክል ክኸውን ኣለዎ ንክርስቶስ ዘቀደመ ጉያ መጨረሻኡ ክብረት እዩ ንክርስቶስ ዘቀደመ ዕዮ መጨረሻኡ ክብረት እዩ ንመንግስት ዘቀደመ መንግስት አምላኽ ዘቀደመ ኣካይዳ ኣሰራርሓ መጨረሻኡ ክብረት እዩ ኩሉ ትገብሩዎሲ ንምንታይ ትገብሩዎ ከም ዘለኹም ቸክ ትገብሩዎ ኣለኩም ውሽጥኹም ምክንያቱ ንምንታይ ኢና ንገብር ዘለና መን ንኽኸብር እዩ መን ንኽረአ እዩ እንተ ደኣ ንርእስና ጥራሕ ሓፍ ከነብል ኮይኑ ተዕላማ ግን ንስሕቲና ደለና ንመለስና ቦታና ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ
بسالسيت معلتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين اللهو منفس قدوس بشم يسوس بأمنت ناوشت أي يقبلك اللهو آمين أزي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم